مبارك اسلام عن تعدبنا اوف كورس تعم مسجي تسفالم ناي برجرنا حبرو عالم لخاوي ابومبر مالتيو بزعبا هلو كنتات اب حبرتسبنا زلو اب دغافن تقوامن بحفشيو دي عسولو ويدما سختاتات دحضرولو زلو ويدما عوتات غبرون اديس ابا اثيوبيا بحفشيو خيدو مصي لومو نيشتي ني حاونا تعم مسجي تسفالم قرا حمص اخا ابرديرنا اوف كورس كلايكا ميبي سالساكم كون خديو وعميلي باب ريدي أنا ألف مرحبا مرة عميل مرحبا مو مجمرة طعم كلام عم أخذ لك بشم ردي الرنا كاتسيلة مع استمدس كاف كورس على السوشيال ميديا كانيرة إثيوبيا خد كابتس حماس خانيركا هو بعد تعصرت تشعت نايزي حجي ودنا بلزلنا ورحي هو مثلا يا صومون قرين سو من غير كادرو أوكي و كم يتعني هكا والقرن دحنيو كاب تسبيته بس أي كونن Okay. مرحبا مرحبا روغدي. That sounds good. وموتي كان لي of course حتوتات غريبة زلهو بوزح يكونن جن أقدر حتوتات دم بتعامون أب في الله بقرن حمود رغم خير الله نزبل في الله أبز وانزي بوزح أب دقافن ويد ما أبز مونغو زلو سفتات دحتور زلو زي جمع أب مونغو إثيوبيان إرتران زلو ناي وج كبرتات في الله تي أواز برجت برايم مينستر ابي you know عسب كونني بحر كونني قبل زحلف عمد سمعناه ابز وان زي برجرنا حمودو السخاخم ابومبر على ملخاو مالتيو do you think it's the right move ويدما وانا كونو رخيب كاس ركب مسوق تقبرو ካብቲ ሓደ ህዝቢ ተሓቶ ሕጂ እቲ ምቁዋም ኣብ ቦትኡ ኣሎ ኦፍኮርስ እቲ ዝቃወም ዘሎ መሰል ኣለዎ ክቃወም ኩነታት ናይ ኤርትራ እውን ሕግን መሰልን ስለ ዝበኮረ ክብል ዝከኣል ኣብዚ እዋን እዚ ግን ናይ ውግእ ከበሮ እንዳሃለወ እሞ ከዓ ናይ ምውናን ልዕላውነት ኤርትራ እንዳበለስ ከመይ ገይሮም ርክብ ይገብሩ ዕላምኦም ሲ ንፁር ኣይኮነን ዝብል ሕቶታት ዝተፈላለየ ካልኦት ኣብ ናይ ብርጌድ ሓመድ እውን ኣምፅኦም ነይረ እንዴ ኮታስ ብኸመይ ንስኻ ትሪኣ Do you think نزق على سوق عوتة بساعات زي كم ده عن سوق متات موساد هو نعود قالسنا دراخ نجر نصورنت ناي علامانا ايو زبل امنتو يزلن نعي انتاي نمبالي مسلكا عبي كينا مسمن نقالس وي مسمن زمدنا نقبر مسمن نقدفو زي كونه انتاي ينا حيزنا نقرب مجمريا أبجزار إسنا أب كنوعنت علامنا زلنا رجوسنت من التاريخ دحريقة تتحسنا حيزنا إن أنا بزخون أكل نقرب تي نقرب أكل تي نحنا ندليو نسون زدليو أما أكل أمسينا لسماع كنتات ندحر دا تفتيرو تزمد الناس بقتل ندحر دا حدا أكل زيادة نتخالق زعبل التلاوات أمسيقا تزمد الناس بق أي كيدن يقارص مالتي ስለዚህ ኩሉ ሰዓ ታይም ዝብሉ ወለድና መስለካ ክሳብ ተኣምን ኪድ ካብ ዘይተኣምን ተመለስ ዝበሃል ኣሎ ኣብዚ ናይ ብርጌድና ሓመዱ ኩነታት ምስ ኢትዮጵያ ዝተሓሓዝ ብዙሕ ግዜ ካብቲ ንሪኦ ህሉ ስክፍታ ተበጊሱ ሰብ ብዙሕ ክብል ግቡእ እዩ ባህርያዊ እዩ ይኹን እምበር قرب أسفح بيلكا كابتي زحطة حجي كابتي حطة خبأ دحري لخري زدلي انتاي نمبالي مسلك كمانجس إثيوبيا حدا نا إثيوبيا سرعاتي ونا حزب إثيوبيان هاجر إثيوبيان ربحاتاتي وزقدم نهزبو قنين ناتو منجستي قبل على حزبون قبل علي دقفتون قبولنا زركبو أجندات كالعل خالي زيايت العل زي العل كنقولو عين خالن مالتي نحنا خنقرب كلنا خا والاون كنات كيمص والاون ግጭት كيمص مورارن كيمص كم كل سب كم تقالست كم كل سب ناتنا جمال حزنا تسقعنا خنسكف نخلينا زي حدا مرچا እዩ እቲ ካልእ ከዓ ናብቲ ጉዳይ ቀሪብና ዝሓሸ መራፂ ከነቀርብ ንኽእል ኢና ማለት እዩ ንሕና ንገብሮ ዘለና ከም ብርጌድ ንሓመዱ ዓለም ለኸ እሱ እዩ ዝሓሸ መራፂ እዚ ከባቢና ዝሓለፈ ዳርጋ ድፍን 100 ዓመት በሎ ኣብ
ኩሉ ሰዓብ ኩናትን ህውከትን ይጸኒሑ ካልእ ንግደፍ ካብ 1961 ስሳ ወይ ካብ 1958 ካብ ናይ ሓራካ ምንቅስቃስ ኣትሒዝካ ምስ ኢትዮጵያ ዝጸናሐና ዝምድና ፍለጥ እዩ ክሳብ 1991 ሓደ ሆል ምዕራፍ ሓሊፉ ድሕሪኡ ዝነበረ ደሓን ተዛማዲ ዝምድናታት ነይሩ እንደገና ሓሽኪሩ ናብ ኩናት ኣቲና ድሕሪ ዝነዊሕ እዋን ከዓ ኣብ ኢትዮጵያ ስርዓት ለውጢ መጽእ ሕጂ እቲ ኣብ ስርዓት ለውጢ ክመጽእ ከሎ ብዓድና ዘሎ መራሒ ጉጅለ ናይ ህግደፍ እንታይ እዩ ገይሩ ዘይመትክላዊ ናይ ሰላም ፈተነታት እዩ ኣካይዱ ህዝቢ መሰረት ዘይገበረ ሕጊ ምርኩስ ዘይገበረ እቶም ውዕላት ኢልና ዝዛረብሎም ሰባት ህዝቢ ከይፈለጦም ዝተገብረ ነገር ነይሩ ማለት ሕጂ ናይ ወገን መንግስቲ ኢትዮጵያ ከመይ ገይሮም ቀሪቦም ነቲ ውዕል ሳቶም ፈልጡ እዮም ብወገን መንግስቲ ኤርትራ ኢሉ ዝዝረብ ዝነበረ ግን ኤርትራ መንግስትነት ካብ ዝፈርሳ ነዊሕ እዋን ኮይኑ እዩ ይኹን እምበር ወላቲ ጉጅለ ስርዓት ህግደፍ ተርኢናዮ ወላ ሓደ ነገር ኣይኮነን ንህዝብስ እቶም ካቢነ ሚኒስትራቱ ኣኪቡ ዝኾነ ዓይነት እቲ ዝለመድናዮ ናይ ስእሊ ተግባራት እውን ካብ ዘይግበር ክንደይ ኮይኑ እዩ ማለት ሕጂ ኩሉ ሰዕ ናይዚ ኢትዮጵያ ናይ ኣብ ልዕሊ ኤርትራ ትህቦ ነጸብራቅ ተውፅኦ ፖሊሲታትን ትገልጾ መግለጽታትን እቲ ኣብ ዓድና ዘሎ ስርዓት ምኽንያቱ ኢና እንብል ዘይመትከላዊ ዝምድና ገይሩ እንደገና ኣብ ዘይግብኦ ኩናት ናይ ኢትዮጵያ ኣትዩ እቲ ኩናት ናይ ኢትዮጵያ ክውዳእ ከሎ ከዓ ምስቲ ኩናት ክውዳእ ኣይነበሮን ዝብል ስምዒት ሒዙ ተኾሊፍና ዝበለ ስርዓት ስለዚ እዝታት እንድሕር ደኣ እንዳኸደ ኸይዱ እቲ ናይ ኢትዮጵያ መንግስቲ ካብቲ ኩነቱ እቲ ዘውፅኦ ንህዝቡ ንሃገሩ ንዓለም ማሕበረሰብ ዓለም ክብሎ ዝደሊ እዩ ዝብል ዘሎ ስለዚ ምኽንያት ህግደፍ እዩ ንሕና ንገብሮ ግን ንጹር ናይ ህዝብን ናይ ሃገርን ረብሓ ዘማእከለ ዝምድና እዩ ብለካ ክእል ኣብታ ንኣኻ ሕዚ ዝዛረብ ዘለካ ስርዓት ኢትዮጵያ ካብ ቀደም ኣትሒዙ እውን እቲ ናይ ልዕላውነት ናይ ኤርትራ ናይ ምሙናን ቃልሲ ኤርትራ ድምስክሮ ማለት እዩ 91 ተዘዘመ ማለት እዩ ዋላ ብድሕሪኡ እውን እቲ ትራንስፓረንሲ ክገልፆ ፀናሕ ካብ ስርዓት ኤርትራ ግልፅነት የብሉን ትኩሎ ፀናሓ ኦፍኮርስ ካቢነት ዘይብሉ ዘለዎ ስርዓት ኣብ ኤርትራ ከም ዘሎ ንፁር እዩ ግን ኣብዚ ዝሓለፈ 2018 ዝረኣኻዮ ርክባት ምስ ኢትዮጵያ እውን ናይ ክልቲኦም ዋላ ብኢትዮጵያ ወገን ንፁርነት ናይ ዓሰብ ናይ ምጥቃም ብጋህዲ ወይ ንኤርትራ ሓቲቱ በዚ መዝን ክንጥቀመሉ ዕላው ድኾነ ፅሑፍ ኣይተረኣየን እዚ ኣብ መንጎ ክልቲኦም ዝነበረ ርክባት ዋላ ብኢትዮጵያውያን ተሪኢኻዮ ኣብ ድጎዮ ዝነበረ ንኩሉ ትራንስፓረንሲ ነበረ ብኤርትራ ትራንስፓረንሲ ነበሮን ብኢትዮጵያ እውን ትራንስፓረንሲ ነበሮ እዚ ሩእ እዩ ኣብዚ ሰዓት እዚ ከዓ እስኻ ከምዚ ክትገልፆ ፀኒሕካ ማለት እዩ ኣብ ኢትዮጵያ ዘሎ ስርዓት ዘለዎ ውግእ ኣብ ምስ ፋኖ ዘለዎ ድዩ ምስ ኦሮሞ ዘለዎ ድዩ ዋላ ድሮናት ገዚኡ ድቕ ዝበለ ውግእ ኣብ ኢትዮጵያ ካይዳ ኣሎ እዚ ህዝቢ ኢትዮጵያ በክሎ ነባዕ ኣሎ እዚ ስርዓት እዚ ኦፍኮርስ ክጅምር ከሎ ንሕሪኢካ ኣብ ኢትዮጵያ ንሕፍር ኢልና ኸይድና ናይ ሙልካዊ ካይዳ ክንድኸይድ ዘሎ ኣይ ቲንክ እስኻ ብቲ ናይ ፖለቲካ ዓለም ኣቲኻ ስለ ዘለካ ብፁር ይመስለን ተረጋጊለ የተጋገኹና ወል ናይ መንግስቲ ኢትዮጵያ ኣብ ውሽጢ ኢትዮጵያ ዝወስዶ ፖለቲካዊ ምምሕዳር ዝተከለ ዓይነት መንግስትን ኢትዮጵያ ዝምልከት እዩ ኦፍ ኮርስ ናብ ስለ ዘለካ ምልክታት ኣሎ ብግልፂ ተንቲንና ክንርድኦ ስለ ዘይንኽእል ብዓብዪ እውን ስለ ዘይምልክትና ብዝርዝር ከኣቱ ኣይመርፅን ንዑ መምፅኤ እንታይ መስልካ እቲ ካይድኡ ትራንስፓረንሲ ዘይብሉ ዋላ እቲ ዝዛረቦ ዘሎ ቋንቋ ንባዕሉ ባሕሪ ኩኒ ክብል ኢንሶልት እዩ ንኤርትራዊ ብዘይ ገር ሳብ ኤርትራ ዘሎ ስርዓት ወይ ምልካዊ ድዩ ኣን ዲሞክራቲክ ድዩ ተፈላለዩ ክኸውን ንኽእል እዚ ምሽ እዚ እስኻሲ ኣብ ኣሜሪካ ኣለካ ፖለቲካ ናይ ኣሜሪካ ትሪኦ ኣለካ ዝኾነ ፖለቲሻን ካርዲ ይፃወት ጌም ይፃወት ሃው ከመይ ኢሉ ክፀንሕ ሓደ ጠጠው ደብሎም እቲ ኮንስቲቱሽን እዩ ኦፍኮርስ ዜሮም ኣብ እሱ ጠጠው ደብሎ እዚ ዝግበር ዘሎ ኣብ ኢትዮጵያ ግን ቃል በቃል ናቱ ካቢነት ዓዊሉ ብዘይ ባሕሪ ክነብር ኣይንኽእል ኢና ኣብ መጀመርያ ብሓይሊ ከይተረፈ ነይሩ እውን ዳሕራይ ኣብ ቋንቋ ምቅያር ገይሩ ሕጂ ናተይ ሕቶ ቤት መፅእ ኣላ መስልካ ጥዕምዝጋሓው እዚ ዓይነት ቶን እንዳተጠቀመ ምስኡ ንምስራሕ እሞ ከዓ እዚ ከዓ ትማሊ ብርጌርና ሓመዱ ዲቕ ዝበለ ኣብ ናይ ትግራይ ተገበረ ብክልትዩ ማለት እዩ
ጠጠው ዝበለ ምስ ህዝቢ ትግራይ እዚ ኣብ ኢትዮጵያ ዘሎ ስርዓት ካ ሕጂ ሪሰንትሊ ሰሪዞ እየ ዝብል ናይ ሕወሓት ዝብል ቃል በቃል ደውፅ ኣሎ ሕጂ ትማሊ ኣብ ጎኒ ትግራይ ህዝቢ ትግራይ ነርኩም ጠጠው ኢልኩም ምስ ህዝቢ ትግራይ ድዕምፅ ኢልኩም ጠጠው ኢልኩም ሎጂክ እዩ ንፍትሒ ተኣምን ሰብ ከምኡ ኢኻ ክፅበዮ ይመስለኒ እዚ ኣብ ዝገብሮ ዘሎ ሕጂ ፕራይም ሚኒስተር ኣብይ ኣብ ህዝቢ ትግራይ ወይ ድማ እዚ ፀገማት ዘሎ ውሽጢ ትግራይ ምስ ፌደራል መንግስቲ ማለት እዩ ንእሽተይ ኣነ ክርዳኣ ንኽእል እዩ ፍትሓዊ ዝኾነ ስርዓተ ዝህሉ ኢትዮጵያ ምስኡ ክንከንኩም ክሰርሑ ከም ማይክ ነገረካ ደልየ ክርዳኣ ንኽእል እዚ ዝኸሎ ዘሎ መንገዲ ናይ ኢትዮጵያ ስርዓት ግን ኣንፈቱ እንዳሰሓተ ከይድ ኣሎ ሕጂ ብኡ ክዛረብ ዘለ ይኮንኩን ንዓኻትኩም ፖለቲካሊ ክሳራይ ትረኽቡ ዶ ካብ ህዝቢ ኤርትራ ብፍላይ ተኻልኣይ ከዓ ካብ ህዝቢ ትግራይ ትማሊ ንፅንተት ንትግራይ ደጥፈ ስርዓት እዩ እዚ ግሁድ እዩ ኣነ ደምፆ ካብ ጅቡያ ኣይኮነን ንናትኩም ፖለቲካዊ ህላውነት ወይ ቀፃልነት ብፍላይ ህዝቢ ኤርትራ ብሓፈሽኡ ወዘር ደጋፋይ ድዩ ተቃዋማይ ድዩ ዋላት መንጎ ዘሎ ድዩ ብኸመይ መክሰብ ክትረኽብሉ ትኽእሉ እዚ ንምንታይ ፅባሕ ውግእ ተጀሚሩ እውን ናይ ግድነት እዩ ዝውግእ እዚ ዝትሪኡ እስኻ ካባይ ላዓል ትፈልጦ ትከታተሎ ኣለኻ ብዙሓት ኤክስተርናል ሃገራት ዝኣትዎ እየን እዚ ድሽሙቶ ዘሎ ኣብ ኢትዮጵያ ዶካትር ሬይዝ ኣይተገበረን ገንዘብ ኢሎም ኮምፕሌን እንዳገበሩ እሱ ግን ኣብ ድሮንን ኣብ መዳፍዕን ሕጂ እዚታት ዜረ ናበይ ክመፃካ ዘለ ፖለቲካዊ መክሰብ ኣለዎ ዶ ክሳራት ዘይኮይኑ እዚ ሕቶ እዚ ኣገዳሲ ሕቶ እዩ ምክንያቱ ናይ ኣዝዩ ቀሊል ቁፅሪ ዘይኮነ ኤርትራዊ ስክፍታታት እዩ ከምቲ አንተበይ ዝበልካዮ ናይ ብዙሕ ካብ ተቃላሳይ ህዝብና ሕቶታት እዩ ብዓቢኡ ናይ ኤርትራውያን ኢንተሌክቹዋል ስክፍታ እዩ ብዝግባእ ርዳእኒ እዩ ኪንኡ ተሳጊሩ ኣብቲ ምቅላስ ዘየለ ኣብ ምድጋፍ ዘየለ ሓዲግ መሊኡ ህዝቢ ዘለና እሱን እዝታት ኮንሰርን ኣለዎ ኣባላት ግደፉን ነዚ ከም ናይ ፖለቲካ ጠቐሜታ ክረኽብሉ የልዕልዎ እዮም ስለዚ ኣገዳስነት ኣለዎ እቲ ናይ እግደፍ ደገፍቲ ዘልዕልዎ ሕቶ ውድቕ እዩ ቅቡል ኣይኮነን ምክንያቱ ጠንቂ ኩሉ ፀገማት እቲ ንሶም ዝድግፍዎ ስርዓት እዩ ኢልና ክንሓልፎ ኢና እቲ ካልእ ዝበዝሐ ሰፊሕ ህዝቢ ኤርትራ ውሽጢ ሃላዊ ወፃኢ ግን እዚ ሕቶታት እዚ ከልዕል ባህርያውን ቅቡሉ ንመስለኒ ደጋጊምና ንሕና ነፂርና ንብሎ ዘለና እንታይ ይመስለካ መንግስቲ ኢትዮጵያ እንታይ ዓይነት መንግስቲ ይተክል ኣብ ሃገሩ ንሕና ርእይቶ ጥራይ ክህልወና ዝኽእል ርእይቶ ክህልወና ክእል እዩ ርእይቶና ከዓ ነቲ ንሕና ንገብሮ ንምስርቶ ዝምድናታት ይፀልዎ ማለት ኣይኮነን ምክንያቱ ንገብሮ ዝምድናታት መትከላዊ እንተደኣ ኮይኑ ንሕና ኣብ ኢትዮጵያ ክንንቀሳቀስ ከለና ፖለቲካዊ ናፅነት ክህልወና ከም ንደልዮ መንግስቲ ኢትዮጵያ እውን ኣብ ገዛእ ሃገሩን ኣብ ገዛእ ህዝቡን ዝወስዶ ናይ ኣገዛዝኣ ስርዓት ፖለቲካዊ ናፅነቱ ክንሕልወሉ ኢና ንደሊ ካብዚ ሓሊፍና ንናትና ነቲ ልዕላውነትና ነቲ ህዝብና ኣብ ስክፍታት ዘእቱ ዘሎ ኣጀንዳታት ግን ንሕና ብኡ ኢና ንጅምር እየ ዘሎ ኩሉ ሳዕ ብኡ ኢና ንጅምር ምክንያቱ ኣብቲ ርክባት ቅድሚ ሕጂ ብቀዳማይ ሚኒስትር ደረጃ ፓብሊክሊ ሓደ ግዜ ዘይኮነ እውን ተደጋጋሚ ከምዚ ዓይነት መግለፂታት ውሃቡ ፀኒሖም እዮም እዚኣቶም ከዓ ናትና እውን ስክፍታ እዮም ናይ ኩሉ ህዝቢ ኤርትራ ስክፍታ ክኾኑ ባህርያዊ እዩ ኤርትራ ድሕሪ ዝኩሉ ዋጋ ከፊላ ከም ኣካል ማሕበረሰብ ዓለም ካብተን 193 ሃገራት ሓንቲ ክትኮን ኮላ እዚ ብዙሕ ዋጋ ዝተኸፍሎ መድረክ እዚ ንድሕሪት ክምለስ ዝኾነ ኤርትራዊ ክቕበል ኣይክእልን እዩ ምናልባት ብዕሰብ ዝደሊ ሓደ ወይ ክልተ ክርከብ ይኽእል እዩ እዚ ከዓ ኣብ ታሪክ ፖለቲካ ባህርያዊ እዩ ብህዝቢ ደረጃ ብከምዚ ንሕና ንኸዱ ዘለና ምንቅስቃስ ደረጃ እሞ ኣብ ውሽጢ ዘሎ ጭቆና ንምቅላስ ኣብ ስደት እኳ ክንዲ ዝርሕቐት ንኸይድ ተቃለስቲ ናይ ህዝቢ ኤርትራ ረብሓ ሓሊፍና ንህብ ኣይኮነን ስለዚ ነዚ ሕቶታት እዚ ኢና ነልዕል ኣብኡ ዝወሃበና መልስሉ እዚ ክፀር ኣለዎ ኣብ ፖሊሲ ጉዳያት ወፃኢ ኢትዮጵያ ንፁር መርገፂ ክወፅእ ኣለዎ እውጅ ክኸውን ኣለዎ
ኢልና ንከራኸረሉ ዘለና እዩ ምክንያቱ ንሕና ዘተ ኣብ ምጅማርን ዝምድና ኣብ ምጅማርን እምበር ኣብ ሙሉእ ስምምዕ ዝበፅሓናዮ ኩነት የለን እየ ዝብል ዘለኹ ምስሊ ጎድኒ ጎድኒ ዝኸይድ እንታይ ኣሎ መስለካ ሚኬሌ ኩሉ ሳዕ እቲ ስግኣት ክመፅእ ከሎ ኣማራፂ ሒዝካ ምቕራብ ይምረፅ ዝብል ኣረኣያ እዩ ዘለና ካብ ብማዕዶ ኮንካ ከም ሰብካ እንተበይ ደጊመ ነይረ ኢለ ነይረ ትሻቐል ኣማራፂ ሒዝካ ትቐርብ ንሕና ሒዝናዮ ንቐርብ ዘለና ኣማራፂ እዚ ከባቢ ኣብ ኩናት ይፀኒሑ ኢትዮጵያ ንባዕላ ካብ ኩናት ያወፅያ ካብ ውሽጣዊ ኩናት ስለዚ ካብ ትዕቢ ዝበለ ማለት እዩ ኣብ ውሽጢ ኢትዮጵያ ዘሎ ፖለቲካዊ ዘይመረግጋእ ንሪኦ ኢና ነዚ መንግስቲ ዝከኣሎ ገይሩ ላዕለዋይ ኢድ ንሓዘ ከይድ ኣሎ ብትዕዝብትና ከምኡ ክገብር ይፅቢትና ምክንያቱ ኣብ ከባቢና ዝረግዐ ዓዲ ዝረግዐ መንግስቲ እምበር ዝተሃወኸ ክንርኢ እንደልን ነዚ ከነበርክት እንድሕር ተሓቲትና ሓሳባት ኢና ከነበርክት ንኽእል ሓሳባት ክነበርክት ንኽእል ኢና ንሕና ንብሎ ዘለና ዝበለፀ ኣቀራርባ ግን ካብ ኩናት ናብ ኩናት ከዓ ሰብን ፀጋታትን ካብ ኩሉ ከዓ ፀጋታት ሃገር ስለ ዝበልዕ ድሕሪ ኩናት ሪካቨር ትገብር ከቢድ ስለ ዝኾነ ኣብ ክንዲ ምስቲ ኩናት ዝደሊ ኢሳያስ ኣፈወርቂ ዝመርሖ ስርዓት ናብ ኩናት ምእታው ንሕና ከም ኤርትራውያን መንእሰያት ከም ኤርትራውያን ተቃለስቲ ከም ደለይቲ ፍትሒ ኣብዚ ዓዲ ፖለቲካዊ ናፃነት ዘለዎ ምንቅስቃሳት ክግበረልና ሓደ ሓደ ሕና ንደልዮ ከም ናይ ኮንፈረንሳት ድዩ ናይ ንኩሎም ተቃለስቲ ኤርትራውያን ዓዲምና ዋዕላታት ዲና ንገብር ከምዚ ዝኣመሰለ ጉዳያት ክግበረልና ሓደ ሓደ ናይ ንደልዮ ንኣይሹ ነገራት ተልዩ ኣብ ዝኾነ ዓለም ጎረቤትካ ትገብረልካ ክግበረልና ንደሊ ካብኡ ሓሊፍና ባዕልና ናብ ውሽጢ ዓድና ቃልስና እቲና ካብ ውሽጢ ዓዲ ትመከራን ሕሰብና ኣብኡ ስለ ዘሎ እቲ ለውጢ ክመፅእ ይኽእል እዩ ካብ ኢትዮጵያ ኩናት ምስ ኤርትራ ገጢማ እቲ ኩናት ክጅመር ከሎ እምበር መወዳእቱ ኣብ ዘይፍለጥ ሓሸውየ ካብ ምእታው ንሕና ዓመት ድዩ 2 ዓመት ድዩ ወሲድና ኣብ ኢትዮጵያ ተወዳዲብና ሓይልና ጠንኪርና ፖለቲካውን ወተሃደራውን ቁመና ሃኒፅና እቲ ፖለቲካዊ ቁመና መተካእታ ስርዓት እቲ ወተሃደራዊ ቁመና ከዓ ፅባሕ ንጎ ክፍተት ከጋጥም ዝኽእል ክፍተት መመልኢ እምበር ብመሰረቱ ከም ተቃለስቲ ኮንቨንሽናል ግዚኡ ዝሓለፎ ኣገባብ እውን ክንጥቀም ኣይንመርፅን ሆል ኣናዘር ስቶሪ ኣብዚ ናትና ቀራርባ ማለት ስለዚ ነዚ ንምግባር መደብ ኣለና ኢልና ኢና እቲ መደባትና ሒዝና ብዝርዝር ንቐርብ ዘለና እዚ መደባትና ኩናት ኣብዚ ከባቢ ዝዓበየ ኩናት ከትርፍ ይኽእል እዩ ዝብል እምንቶ ኣለና ማለት እዩ በዚ መንፈስ ኢና ከዓ ንቐርቦን ንኸዶን ዘለና ተስፋ ገብር ክንዕወተሉ ናይ ህዝብና ስክፍታ ውሒዱ ህዝቢ ኤርትራ ውሽጥና ወፃእን ዘሎ ኣብ ክንዲ ፖለቲኩ ንደገ ኣውፅኡ ስርዓት ብዓይኒ ስግኣት ከቐምጦ ዝፍትን እዚ ኩነታት እዚ ተቆፃፂርና ፖለቲካና ናብ ውሽጢ መሊስናን ውሽጢና ርኢና ውሽጢ ሃገርና ለውጢ ክነምፅእ እቲ ከቢድ ንረባረቦ ዘለና ፃዕሪ ፅቡቅ ኣብኣ ሕጂ ታናትካ ዝበልካ ብፋክት ፈሎ ኣብ ሕቶ ነይራትን እንዲያ ኩሉ ግዜ ድኾነ ስርዓት ትሪኢ ዘለካ ኣብ ልዕላውነት ሃገር ክመፅእ ከሎ ዋላ ትማሊ ቃወም ዝነበረ ንግዚኡ ፖዝ ዝገብር እዩ እቲ ፖዝ ዝገብረሉ ምክንያት መልክዑ ከይቅይር ኣቃወምኡ ኣቃወማ ውሽጢ ሃገርካ መሰለን ሕግን ኣብ ኤርትራ ክሰፍን ነብሱ ዝኽኣለ ቻፕተር እዩ ምሽ ኣብ ልዕላውነት ዘለዎ እዋን ሕጂ ክምለሰካ እየ ኣብ 9 ነበረ ውግእ ንሕራስተው ኢልካ ኣለዉ ድንበ ተቃወሙ ነይሮም ኣብ ደገ ብላይ ዳያስፖራ ምስ ናይ ወያነ ስጋብ ንስሓል ከብፅሖ ኣለዎ ንህዝባዊ ግንባር ኣብዚ ክበፅሕ ኣለዎ ዝብል ኢሞሽናል ብስምዒት ተጓዓዘ ምቁዋም ነይሩ ብድሕሪኡ ርኢና ያ ንሕር ታሪክ ስኻ ትከታተሎ ስለ ዝኾንካ ብዙሓት ውድባት ነይረና ብትግራይ በውረጃ ድዩ ዝተፈላለየ ፈላለዮም ክስራሕ ከምደይከላ ከም ዝገበሮን ብዙሓት ሰባት ኣብ ድምሳና ዘለዉ ከም ተጠቀሙለን ኢንፋክት ክዕውቶም ዝኽእል መገዲ ነይሩ ግን ኣብቲ እዋን እዚ ኣይሰራሓን ሕጂ ናበይ ክመፀካ ዘለ መስለካ መንግስቲ ኤርትራ ኣብ ሰዓት እዚ ወይዘርቲ ዋላ ትደይ ድግፎ ኤርትራዊ ብዕሊ ዓብዪ ናይ ውግእ ብኤርትራ መፂሉ ነርቶ ዝኸውን ክርዳእካ ክእል ሕጂ ኣነ ከማይክ እዚ ዝረብ ዘሎ ብኢትዮጵያ መፃሎት ዝበለፀ እቲ ከበሮ ናይ ውግእ ኣብ ሰዓት እዚ ትገሊኡ መብዛሕትኡ ኣነ ዝፈልጦ ክዛረበኒ ከሎ ማይክ ኣነ ስርዓቱ ቃወመ ኣብ ኤርትራ ምሕደራ ፈሪሱ እዩ
عند حق يبلنا يونيفرسيتي يبلنا أسراتنا يتفوتون إذا كله ناي كله إرتراوي حتى تابدأ قرب الله عبد ساعات زين عبد خلود لما قدي لما حارة يتفهم على بدرون غيره مس أورومون لو نعنا أول عاويلو دي حفر زربا يزارب دول خونني نزبل نزبل بزح زربا يسمع حجي تا زيرة تاخذ كذا عبد ساعات زي بوز كم كات أنيحكا مستراغا قالوا because we don't know start معاس كجمر كنجبر كمان we don't know that ግን that we know دخونا ميديا ولا نا ኢትዮጵያውያን ደን ወና ነገደን they ተርፉ ጊለን ዛረባላ ኣብዚ ሕጂ ናፍታና ፎሎ አፕ ሕቶክ መጻካ ኣብዚ እዋን ዝብርጌርና ሓመዱ ና ነብሱ ክዋዳደብ መሪሕነቱ ከነፅር ከም ውድብ እውን ፅኑዕ ውድብ ኮይኑ ሓደ ሰብ ብሻለካ ፕሬዚደንት ዘለዎ ናቱ ፕላትፎርም ዘለዎ በካ ሕጂ ፍኑው እዩ ኮሬክት ሚ if I'm wrong الساعات زاربون فنو صنيحو حقها فنو صنيحو ولا دزارو سباتونا ميديا زلو غلغله مس اندرستاند غبرو بيكاز كم وكيل ناي برغيرنا حمدو خن سمع اجانا حتونو خلو مايك كم زكو يعمل زاربولو the reason كم يلم زاربو وكلو لو برغيرنا حمدو انو صور زي بومبرنا ازيو نانا بلاتفورم منافس ازيو زبل سلازيله نزي ساعات كالي دو مصنحومن ካብ ሕጂ ኣብዚ ጉዳይ እዚ ዳኣትው ዝብሉ ብዙሓት ኮንሰርን ዘለዎም ወይ ድማ ስኽፍታታት ዘለዎም ብርጌርና ሓመዱ በቲ ዝገብርዎ እርዶኦም እዩ ኣብ ደብፅሖም ዋላ ዝተሓለፈ ዓመት ገለ ፅርፅሮት ክንደይ ሕማቅ ርዮም ዝመፁ እዮም ኣብዚ ሰዓት ምክፍሃሎም ግን ምውድዳቦም ናይ መሓሸሙን ካብ ሕጂ ተፈለየ መልክዕ ደርእዩ ዝብል ሕቶ ይመፅእ ብኸመይ ትምልሳ እዚያ هو መጀመርያ ብርጌርና ሓመዱ ኣብ ኢትዮጵያ كغبرت أنا حزم الناس حجي جمرة يكونن وإذا مناتو حجي جمرة تزخون معلومات تاحتو بزح سنة اسمها الله قدم بالكاد أنا حريم بعبيو أتي ناي برجير نحمدو على ملخي أول دبا أب عصر شوعات هاجرات علم زلو ترنفذات برجير نحمدو بوكل تابيلو حدا بايتو أقيمو زخير زلو إذا بايتو خا مترناف نايتي حيلي ناي برجيرنا حمدو لعل ترى له بزي كازي حقها تفرالي والقصبات يوتيوبراتن قالن كم افنياتات برجيرنا حمدو خوينوم لزارو الكونتات صنيحي እዚ ኩነታት እዚ ክቅፅል እውን እዩ ምክንያቱ ምስ ኣበጋግሳ መሰራርታን ብርጌርና ሓመዱ ዝተሓዝ ስለ ዝኾነ ካልእ ኣብ ኢንፎርሜሽን ኤጅ ኢና ዘለና ኣብ ዘበነ ሓበሬታ ኩሉ ሰብ ጋዜጠኛ ኣብ ዝኾነሉ ኢንተርኔትን ሞባይል ስማርትፎን እንትለካ እኹል እዩ ካልእ ተድልየካ የለን ጥቡቕ ኣቢልካ ኢኻ ትዛረብ ስለዚ ኣብ ከምዚ ኩነት ነካይዶ ቃልሲ ከምቲ ቀደም እንፈልጦ ኣገባብ እንድሕር ዳኣ ከነመሓድሮ ፈቲና ዝከኣል ኣይመስለኒ ስለዚ ምስ ጊዜ ዝኸይድ ምስ ጊዜ ዝምጥን ኣገባብ ኣቃላልሳ ክንቃለስ ንግደድ ኢና እዚ ፀቕጥሎ ናይ ዓለማዊ ለውጢ ፀቕጢ ናይ ምዕባለ ናይ ቴክኖሎጂ ፀቕጢ እዩ ስለዚ ነዚ ናብ ምምሕዳር ንገብሮ ቃልሲ ንባዕሉ ካልእ ግንባር እዩ ኢልና ከነቐምጦ ንኽእል ኢና እንተቲ ኣብዚ ሕጂ እዋን ፖዝ ጌርካ ዶ ኣይሓይሽን ዝብል እዚ መቸም ዝኾነ ሰብ ስክፍታት ዘሎ ሰብ ዝኾነ ብልሓት እዩ ዝፈጥር ንሕና ከም ኣማራፂ ኣይንሪኦን ምክንያቱ ቃልሲ ኩሉ ሳዕ ኣብ መስርሕ ዝተበላሸወ እናዓረኻ ዝቐንዐ እናሕየልካ ሓድሽ ነገር እናተምሃርካ ኢኻ ትኸይድ ብጌጋ ከይትርዳእኒ እታ ፖዝ ክብለካ ከለኹ ርክባት ዘለኩም ምስ ኢትዮጵያ እምበር ኣብ ውሽጥኩም ዘሎ ምውድዳብ ድዩ ምስርራዕ ድዩ ስትራቴጂ ምውፃእ ድዩ እዚ ነብሱ ዝኻለ ቀፃሊ ኦንጎይን እዩ እቲ ርክብኩም ግን ኣብ ሰዓት እዚ ስርዓት ኢትዮጵያ ከምዚ ዓይነት መገድታት እናወሰደ ንግዚኡ ስርዓት እዚ ምስትናትኩም ፕላትፎርም ልዕላውነትኩም ደፍር እንድሕር ኮይኑ ዋውዳይ ንዓይ ገዛይ ደፍረኒ ሰብ ሪሌሽንሽፕ ገብራይክን ያነ ሒዘካ ነዚያዳ እኳ እንተበይ ደጋጊምና ዋላ ብዙሕ ግዜ ኣብ ካልእ ሜድያ እውን ክንብላ ንኽእል ምሳኻ እውን ክንደጋግሞ ንኽእል ሓደ ነገር ክንብላ ኣለና ነዚ ስግኣት ናይ ህዝቢ ኤርትራ ዘወግድ ኣማራፂ ሒዝና ክሳብ ዝሃለና ነዚ መራፂ እዚ ብመንግስቲ ኢትዮጵያ ቅቡል ኮይኑ ንሕና ካብ ኢትዮጵያ ተወዲብናን ተወዳዲብናን ብዙሕ ሰብ ዘይዛረበሉ ሓደ ሓቂ ከሎ ስለምንታይ ንሕና ብዛዕባ ኣብ ኢትዮጵያ ዘሎና ዝምድናታት ክንምስርቶ ንፍትን ዘለና ዝምድናታት ኦፕን ኮይና ንዛረብ መስለካ ንሕና ሓደ ትራንስፓረንሲ ዘለና ዲሞክራሲያውያን ሓይልታት ኢና
ዲሞክራሲያውያን ሓይልታት ኮይና ብግሉጽነት ንህዝብና ኩሉ ንገብሮ እናገለጽና ክንከይድ ስለንመርጽ እንተደይ ኮይኑ ስርዓት ግደፍ ኩሉ ግዜ ዝተፈላለዩ ሓይልታት ኢትዮጵያ እና ኣሰልጠነ ሙሉእ ብሙሉእ ኢዱ ኣብ ውሽጣዊ ጉዳይ ኢትዮጵያ እቲ ኩሉ ሳይድ ይሰርሕ ኣብዚ እዋን እዚ ጥራይ ኣብ ዝተፈላለዩ ክፋል ናይ ኤርትራ ዝተፈላለዩ ብሄራዊ መበቆል ዘሎም ኢትዮጵያውያን ዝተፈላለዩ ወታደራዊ ታዕሊም ወስዱ ኣለዉ as we speak ኣብ ከባቢ ጋሕቴላይ ኣብ በዓል ከባቢ ከረን ኣብ ጋሽባርካ ኣብ ዝተፈላለዩ ቦታ ስልጠናታት ይወስዱ እዚኣቶም እንታይ እዮም ዝገብሩ መስለካ እዚኣቶም ኩሉ ግዜ ንውሽጣዊ ሰላም ናይ ኢትዮጵያ ዝዘርጉ እዮም መንግስቲ ኢትዮጵያ ብዙሕ ግዜ ኣብዚ ዝገብሮ ሓደ ርክባት ነዝታት ከነልዕል ከለና እዚ እውን መንሽን ይገብሮ እዩ እቲ ንሕና ገለ ሰባት ምስ ኢትዮጵያ ዘይበፃሕናዮ ዝምድናታት በፂሕናዮ ዘይ መንግስቲ ኢትዮጵያ ዘይገበሮ ገይሩልና ክብሉ ከለዉ እውን ብዓለም ለኸ ማሕበረሰብ ይኹን ብኣፍሪቃዊ ሕብረት ከም ዝኽስሶም ይዛረቡ እዮም ሓቆም እዮም ንሕና ሕቶ ከነልዕል ከለና እስኻትኩም ከም ዝኽባል ከሎ ይሰክፈኩም ኣብኡ ስለ ዘይበፃሕና ሓቁኹም እቲ ስርዓት ብዓድና ዘሎ ግን ከም ዝኽብለካ ፀናሕኩ ዝተፈላለየ ዕጡቋት እናሰልጠነ ንኢትዮጵያ ይኳስሓ ከመይ ኢኹም ትርእይዎ ክንብሎም ከለና እንታይ እዮም ዝመስለካ ዲፕሎማቲካሊ ሳቶም የበሰበሰ ዝናብ ኣይፈራም ዝብል ምሳሌ እዮም ዝህቡና እንታይ ማለት እዩ ስርዓት ህግደፍ ዝመርሖ ጉጅለ ካብ ማሕበረሰብ ዓለም ካብ ምብራቅ ኣፍሪቃ ካብ ኩሉ ዝተነፀለ እዩ ብዲፕሎማሲ ዝተኾነነ ስርዓት እዩ ስለዚ ዝኾነ እንተገበረ ካብ ናይ ዲፕሎማሲ ዓለም ዝተገለለ ስለ ዝኾነ ከም ሓደ ዘይሕጋዊ ስርዓት እውን ስለ ዝተራዕመ ዝህሰዮ ዝምድና ይብሉ ንሕና ግን ዝህሰየና ዝምድና ኣለና ዝብሉ ኣቀራርባ እውን ኣሎ እዚ ቁኑዕ እዩ ስለዚ እንታይ ኣብዛ ዝበልካዮ ግን ቅሬታ የተሓዘለይ ዝኾነ ስርዓት ምሕራስ ተውዒልካሉ ብፍላይ ቴንሽን ኣለካ ፓወር ኣብ መንጎልቲ ሃገራት እዚ ዝግበር ምንቅስቃሳት ዋላ እጂ ናይ ፌደራል መንግስቲ ኣብ በዓል ዓፋር ጀሚሩ ኣሎ ኦልሬዲ ኣዝ ዩ ኖው ትሬን ዝገብር ኣሎ ገሊኡ ብትግራይ ገሊኡ ብዓፋር ማለት እዩ እዚ ፖለቲካላ ዝኾነ ኣብ ኤርትራ እውን ጥራሕ ይኮነ ኣብ ኣፍሪቃ እቲ ዘሎ ስርዓት ኣብ ጎረቤትካ እንድሕር ስኽፍታታት ዘፍርሐሉ ኮይኑ ሓደ ብሃገር ክልተ ብስልጣን ባዕሉ ንዓኻ ንመስል ስልጣን ንክተቐምጥ ተቃወምቲ ኢኻ ተብዝሕ ትምውል ኢኻ በዓል ኣሜሪካ እውን ብግዲአን ኣብ ተፈላለየ ኢደን እትዋየን ኣዝ ዩ ኖው ንዓንዲ መስለን መሪሕነት እንተደልዩ ኣብ ውሽጥኻ እትየን ብገንዘብ ድን ብገለ ንዓኻ ከም ትሻቀል ወይ ድማ ሳምሃው ኣብ ሳም ፖይንት ከም ትእለ ገብራኻ ሕጂ እቲ መስርሕ ናይ ፖለቲካ ስኻውን ንፁር ትፈልጦ ኢኻ ስርዓት ኤርትራ ስለምንታይ ገብራሎ ትልካኒ ተፈላለየ ኣሎ ኣብ ሰዓት እዚ ዋላ ትረት እውን ኣሎ ናይ ኢትዮጵያ ዝረአ ዘሎ ቅድሚ ሕጂ እውን ግበር ነይሩ ኣብ መንጎ ክልቲኦም ኣብ ትግራይ እውን ነይሮም ተቃወምቲ ሕወሓት ቅድመ ወያነ እውን ጥቀምሎም ነይሮም ንኤርትራውያን ብከመይ ጌርካ ተሰኻኽፉ ግን ኣይሰርሐሎምን ቅሬታ ንዓ ክብርሃልካ ኢለ ንምንታይ ሓድሽ ኣይኮነን ዋላ ኢትዮጵያ እውን ገብሮ እዩ ዓቕሚ ስለዝተኣነቱ ዘይኮይኑ هو እንታይ መስለካ እዚ ርዳእኒ እዩ ኣብ ኢትዮጵያ ካብ 2015 ብምሉእ 1917 ካብ እስራኤል ተመሊሰ ወታደራዊ ዕጥቂ ኣልዒለ ዝቃለሱ ካብ ዝነበሩ ሰባት የጋጣሙ ኮይኑ ነቲ ታሪክ ደንቦ ተቃውሞ ኤርትራ ኣብ ዘበነ ህወደግ ብተራን ብመሪሕነትን ኮይኑ ዝሰራሕ ኩሉ ካልእ ግዜ ክንሪኦ ንኽእልና ፅቡቅ ገይረ ፈልጠ ሽዑ እንታይ ድኽመት ነይሩ እውን ርድአ ፅቡቅ ኣለኻ ዝኾነ መንግስቲ ንናቱ ኢንተረስት ዝቕበል እንተላይ እንተኽኢሉ ሃፈት ዝኸውን ስርዓት ኣብ ጎረቤቱ ክትክል ይደሊ እዩ እዚ ሓጢኣት ኣይኮነና ፖለቲካ ስለዚ እዚ ንፈልጦ ኢና ሓጢኣት ኣይኮነን ንሕና እንታይ ኢና ንብል መስለካ ንሕና እውን ፅባሕ ንጎ ዲሞክራሲያዊ መንግስቲ ምስ ተኸልና ኣገረባብትና ንዝህሉ ኩነታት ከነመሓድር እዚ መርገፅ እዚ ዝያረኣያ እዚ ክህልወና ምዃኑ ናይ ፖለቲካ ዋን ኦዋን እዚ እቲ ሕቶ ንሕና ነዚ ንርድኦ ኢና ንብል ዘለና ንሕና ብርጌር ንሓመድ ዓለም ለኸ ከም መንእሰያት ትማሊ ኣብ ኢትዮጵያ ዝነበረ ደንበ ተቃውሞና እንታይ ኮይኑ ፈይል ኮይኑ ርዳእና እዩ ሎሚ ንገብሮ ዘለና ዝምድናታት እንታይ ከምዚ ዘለ ንፈልጥ ኢና ካብዚ ንላዕሊ ኮይና ንኽርከብ ኣብ ገዛእ ርእስና ኢና ንተኣማመን ኢና ንብል ዘለና ሕጂ ኣብ ገዛእ ርእስና ተኣማሚና ንፁር ዝኾኑ መደባት ሒዝና ኪኖ ሓደ እቲ መንግስቲ ኢትዮጵያ ዝሰምዕ
ተቃዋሚ ጌርካ ፅባሕ ንግሆውን ኣብ ኤርትራ ሓደ ብመንግስቲ ኢትዮጵያ ናይ ዝዝወር መንግስቲ ካብ ኪኖ ምትካል ቁኑዕ ፖለቲካዊ ዝምድና ካብ ሕጂ ጀሚርካ እቲ ዝምድናታት ናይቲ ክልተ ሃገራትን ናይቲ ህዝቢ መፃእን ዝቕፅለሉ ስትራቴጂካዊ ኮይኑ ዝቕፅለሉ ክንገብር ዘዋፅኣና ኢና ንብል ዘለና ምክንያቱ ንሓደ ፓፐት መንግስቲ ዝቕበል የለን ንሕና ብርጌርና ሓመዱ ምስ ኢትዮጵያ ትኹን ውዕል ጌርና እንድሕር ዳ ኣብ ኤርትራ ኣቲና ኤርትራውያን ክቃለሱና እዮም ስለዚ ትርጉም የብሉን ቪሸስ ሰርክል ምኻድ እዩ ሕና ነዚ ንርድኦ ኢና እዚ ከዓ ማእከል ናይ ክትዕና እዩ ጽቡቕ ኣላ ኣብዚኣ ሲ I get you what you're trying to say ሕጂ I know እቲ ርክብ ዘለኩም ምስ ኢትዮጵያ maybe ገለገለ እውን ብግልፁ ምሳር ባይ ትኽእልና ኣነ ክሪኦ ከለኹ ብማዕዶ ከም ዝነጥፍ ኣብ ጋዜጠነት ኣብ ኢትዮጵያ ዘሎ ስርዓት ከምዚ ንስኻ ትገልፆ ዘለካ ኣብ ኤርትራ ናብኡ ደኸይድ ስርዓት እዩ ዝሪኦ ዘለካ ኣነ ብማዕዶ ኮይነ ንምንታይ ኣብ ህዝቢ ትገብሮ ዘሎ ወፃዓታት ጋዜጠኛታት ምእሳር እዚ ኣብ ውግህ ናይ ኣውራጃታት ናይ ኣምሓራ ልካራ እዚ as much as that ዕላማኩም ንጹር እዩ ከምዚ ኣይንደልና ትብል ኣለኹም ነው እቲ ትረኽብዎ ዘለኹም ስርዓት ኣብ ኢትዮጵያ ግን ካብኡ ዝወፀ ኣይኮነን ኣነ ደጋጊመ ሓታ ካታይ ንምስሊ ካብዚኣ ንዓኻ ትፈልጦ ካባይ ንላዕሊ ኣትሊስት ዲሞክራቲክ ዝኾነ ብኤሌክሽን ደይኣስር ደይቀትል ህዝቢ ጋዜጠኛታት ደይኣስር ሕጂ ዳርጋ መዓልታዊ ክትሪኦ ዘለካ ኣብ ናይ ኣምባገነንነት ምስ ኣለካ ናብኡ ናይ ውልቃዊ ምልከነት እዩ ድኸይድ ዘሎ ኣነ ክሪኦ ከለኹ ብማዕዶ ኮይነ ንምንታይ ነዊሕና ፀኒሕና ኣብዚ ካታተሎ ኢና ፖለቲክስ ዳትስ ዋዝ ኮንሰርን ሞር ትብል ጌርና ሓመዱ ፅቡቅ ተበጊሱ ከሎ ኣብዚ እዋን ምዝ ክምሕዞ ወይ ክዓርኽ ሜይቢ ኣነ ብሪኦ ስኽፍታታት ካብ ሰባት ተሓት ወይ ሓተካ ዘለኹ ሜይቢ ስኻብ ትሪኦም ተፈልየ ጎኒ ስለ ድኹ እንዳሓን ክንገድፋሳ ድሓን ሜይቢ ኣይትግደፍን እያ ፅቡቅ ኣለካ እንታይ ኣሎ መስለካ ኣብ ፖለቲካ ሓደ ዕላማኻን ድሌትካን ኣሎ ካልኣይካ ኩንነት ዝብልወሉ ብንደልዮ ብባህግና ንነብር እንተንኸውን ኣብዚ ዓለም ኣይዊሽ እዚ ዓለም ሰቲ ብሰቲ ምኾነት ነይራ ተኾነ ግን ባህግና ቀዲምና ምስ ኩንነት ኣጋጢምና ኢና ንነብር ኣፍሪቃ ከም ኮንቲነንት ዘለዋ ኩንነት ኣብ ግምት ምእታው ከድልየና እዩ መቸም ኦቨርናይት ኣብ ኢትዮጵያ ሓደ 200 ወይ 200 ገለን ዓመታት መሰረት ዘለዎ ዲሞክራሲያዊ ስርዓት ክውለድ እንድሕር ንፅበ ኮይና እታ ክውንነት ዝብላ ዘለኹ ብዚኣ እያ ኢትዮጵያ ኩትማሊ ንግሆ ካብ ዘውዳዊ ስርዓት ተሰጋገረት ዓዲ እኮ እያ ካብ ዘውዳዊ ስርዓት እያ ተሰጋጊራ ናብ ደርግ ከዓ በቲ ናይ ህዝቢ ኢትዮጵያ ቃልሲ ድሕሪ 17 ዓመት ካብ ስልጣን ተኣልዩ እቲ ድሕሪኡ ዝመፀ ዝነበረ ስርዓት ንርድኦ እዩ ስለዚ እቲ ዲሞክራሲያዊ ባህግታት ክሰርሕ እንትደኣ ኮይኑ እቲ ኣከባቢ እቲ ታሪክ እቲ ንቕሓት ናይቲ ሕብረተሰብ እዚ ብምሉእ ኣብ ግምት እናእተኻ ዝኸይድ እዩ ስለዚ ስርዓታት ነናቶም ድኹምን ሓያልን ጎድኒ ኣለዎም ኣብዚ ትብሎ ዘለካ ዛዕባ ሚዛንና ኣብ መንግስቲ ኢትዮጵያ ምናልባት ማዕረግ ክኾን ይኽእል ክፈላለዩ ንኽእል ሕጂ ኣነ እንታይ ኣቮይድ ዝገብር ዘለኹ ትሪአኒ እንተለካ ኣብ ናይ ኢትዮጵያ ፖለቲካዊ ጉዳይ ኢደይ ክእቱ ኣብኡ ብዙሕ ርእቶታት ክህብ ፀዓተይ ክደክም ይደልየ ኣለኹ ምክንያቱ ካብኡ ዝኸፍእ ብዕፅፍፃፍ ዝኸፍእ ኣብዚ ዓለም መወዳደርቲ ዘይብሉ ፖለቲካል ክራይሲስ ኣብ ውሽጢ ዓድና ኣሎ ስለዚ እቲ ርእቶ ናይ ሰባት በብዝመፆ ቅቡል ክኸውን ከሎ ንሕና ግን ካብቲ ኣብ ኢትዮጵያ ዘሎ ኩነታት ኣብ ዓድና ብዕፅፍፃፍ ዝኸፍእ ስለ ዘሎ ምናልባት ኣብ ዓድና ዘሎ ኩነታት ምስኣለና ኣብ ዓድና ዲሞክራሲያዊ ስርዓት ክንምስረት ምስከኣልና ኣብ ኢትዮጵያ ዘለው ድኽመታት ክንስተውዕል ንኽእል ኢና ክንሕግዝ እውን ንኽእል ኢና ተመክሮውን ክንለዋወጥ ንኽእል ኢና ሕጂ ፋሕፋሕ ኢልና ተበቲና ዋላ ከም ተቃውሞን ሪኮግናይዝ ዘይገብረና ፖለቲካዊ ጉጅለ ኣብ ዓድና ኣብ ዘለወሉ እዋን ኢትዮጵያ ብውሕዱ ሕገ መንግስቲ ከም ዘሎ ኣነ ርዳእ ዝኾነ ሰብ ኣዘርዋይስ ክዛረብ ይኽእል እዩ ኣብ ኢትዮጵያ ብሰላማዊ ኣገባብ ዝቃለሱ ፖለቲካዊ ሰልፍታት ከም ዘለዎ ፈልጥ ንገለ ሰልፍታትን ረኺበ ስለ ዝነበርኩ ኣብዚ መገሻ እዩ ኣብ ኢትዮጵያ ናይ ሰብኣዊ መሰል ኮሚሽን በዓል ዶክተር ዳንኤል በቀለ ዝምራሕ ከም ዘሎ ይፈልጥ እሰርሕ ዲ ኣይሰርሕን ካልእ ታሪክ እዩ
ግን ብውሕዱ ካብ ኤርትራ ብፅፍፃፍ ዝሓይሽ ኩነታት ትካላዊ ኣሰራርሓ ይርኢ ማለት እዩ ኣብ ኢትዮጵያ ዘሎ ሽግራት ምናልባት እቲ ሕጂ ዘሎ መንግስቲ ምስ ናይ ዝሓለፈ መንግስቲ ፖለቲካዊ ስነ ሓሳብ ዝፈጥሮ ፀገም እዩ ዝብል ብሄራውን ካልእን ሽግራት ስለ ዝፀንሐ ሕጂ ናቱስ ንስሕን ኣለና ብል ናቱ ፀገም ኢና ንስሕን ከነዕርዮ ንሰርሕ ኣለና ብል ወል ክንዲገለ ዝኾን ጉዳይ ገዲፈ ኣብኡ ክዲቤት ገብረ ኣይኽእልን ምክንያቱ ሓደ ናይ ኢትዮጵያ ፖለቲካዊ ውዳበ ይኮንኩን ናይ ጎረቤት ሃገር እሞ ከዓ ፅጉም ተረዲእካ እቲ ስኽፍታታት ድመፀ ናበይ ኣንፈ ትገብር ብዛዕቦም ምዝራብ ከይኮነ ቅሬታ ክደግመልካ ደለ ይኮንኩን ከምዚ ዓይነት ኣካይዳ ዝኸይድ ዘሎ ስርዓት ንፅባሕ እውን እዞም ኣሕዋትና ንመሰልን ኣብ ኤርትራ ሰላም ንክቃለሱ ዘለዎ ግዜ ፅፊኦም ምዝ ምውዳብ እውን እዚ ዓይነት ቋንቋታት ዝዛረብ መራሒ ብምባል ካብ ህዝብታት መፅእ ሕቶታት የቕሪበልካ እታ ሓንቲ ፈለዊን ኣብ ሕቶውን ዘላትኒ ምስ ሕወሓት ዘለኩም ርክባት ሕጂ ሕወሓት ዝትሪኦ ዘለካ ኣብ ፀገማት ናይ ትግራይ ኣብ ነንሕዶም ዘሎ ደይምርግጋእ ንፁር ንዓኻ ሓድሽ ኣይኮነን እቲ ቀንዲ ክትቃወሙ ወላ ባይታውን ፖለቲካሊ ያው ኮፍ ክትብሉ ተኾንኩም ዳይሬክት ብዶብ ደራኸባ ትግራይ እዩ ኤርትራ ዋላ ነዊሕ ዓመታት እውን ደንበ ተቃውሞ ኣብ ትግራይ ዝነበሩ ኤርትራውያን መብዛሕትኡ ግዜ ትግራይ እዮም ነይሮም ብዙሕ ርክባት ኣለዎም ኣብ ሰዓት እዚ ትሪኦ ዘለካ መገዲ ናይ ሕወሓት ወይ ኣብ ውሽጦም ዘሎ ደይምርግጋእ ዋላ ምስ ፌደራል መንግስቲ ዘለዎም ፀገማት ካብቲ ሓደ ከማን ድሕትት ሕቶታት እዩ ኣትሊስት ኣብ ትግራይ ህዱእ ዝነበረ ምሻለካ ብፌደራል ድማ ሓደር ነይሩ ኮንትሮል ነይሩ ተዝኸውን ናይ ባይታ ናይ ምርካብ ዝተሓስቦ ዘለካ ትዛረቦ ዘለካ ተወዲብኩም ሓደ ፖለቲካዊ ሙቭመንት ኮንኩም ሕጂ ፍኖ ኣሎ ኦፍኮርስ ተጠርኒፉ ፖለቲካዊ ንፅረት ርእዩ ዋላት መንግስቲ እውን ስሬስ ንክወሰካ ንፁር ጥርንፍ ክኾን ኣሎ እንደኾነ ኣነ ምስ ዝኾነ ክሰርሕ ንድሕር ኮንካሲ ምስ ጥርንፍ ኢኻ ክሰርሕ ትኽእል ዕላምኡ ኣነፂሩ ቀደም ፍኑ ነርና ሕጂ እውን ተጠርኒፍና ኣለና ክትብል ኣብኡ ድሕር መፂኻ ኣብ ትግራይ ናይ ባይታ ናይ ምህላው ምስ ዘለዎም ፀገማት ድይትን ክህልወኩም ኢልካ ትሓስብ هو نحن مجمرة ديل نقول زلنا مس فدرال منجسي ناي إثيوبيا أنت بيز أسكول كعدة زربانيرو أشحت ما أشحت وأشحت سراويت علمنا conventional work نقبر مدبنا أيقونن جزيو ذا حلفة نتخونتات زي متن نتسي حزبنا ونكشكم زي أدرع كم زخليل لنا نأمن نحن ندرب technical support ندحر دارخيبنا ኣብ ትግራይ ይኹን ወላ ኣብ ካልእ ክፋል ናይ ኢትዮጵያ ዓፋር ይኹን ወላ ኣብ ካልእ ግድን ኣይኮነን ቦታ ከድልየና ዘድልየና ምውዳባትን ቴክኒካዊ ሓገዛትን ተረኺብና ኤርትራውያን ኮይና መንገዲ ዓድና ንፈልጥ ኣይኮነን ዶ ተዓሊምና ዓጢቕና ሰልጢና ስልትን ስትራቴጂን ብግቡእ ፈሊጥና ካብቲ ኣገዛዝኣ ናይቲ ስርዓት ካብ ምልክን ጭቆናን ክንሃድም እኮ ቆልዓ ሰበይቲ ከይተረፉ እኮ እዮም ነቲ ዓዲ ገዲፎሞ ዝመፁ ስለዚ ሲቪልያን ክወፅሉ ዝኽእሉ ዶብ እንተለና ዕጡቋት ንዓድና ክንሰት ከሎ ንኽእል መሬት ክንድዕንቆ ክትኮን እያ ዝብል ስጋኣት የብልናን ድሓር ኣብ ኢትዮጵያ ስለ ዘለና ግድን ኣብ ዶባት ናይ ኤርትራ ዓስኪርና ካብኡ እናተበገስና ክንሰርሕ زيد لا يكون خالي أنت ترخيبه متسألن نعو زي فترة خمسة تفتيرو جن كالميلا إنا ننادي سلازي نحنا إثيوبيا ندليا بوليتيكاوي كمونانا بزجبة هانيسنات زجبأنا تكنيكا وحجزات رخيبنا بوليتيكانا ناوش عدنا بمقتاو كاوش عدنا لو تبمتع أنت لاي ንኢትዮጵያን ጎረባብቲ ሃገራትን ዝህዎ ኩናት ምትራፊዩ ንብላለን ናይ ሕወሓት ጉዳይ ካብ መጀመርያ ምስ ሕወሓት ውን ዝምድና ይነበረና ትማሊ ንግሆ ምስ ኢህወደግ ዝምድና ነይሩና ኢህወደግ ከዓ በርባዕተ ሰልፍታት ናይ ኢትዮጵያ ዝቆመ ግንባር ነይሩ ሰፊሕ ግንባር እዩ ሕጂ ከዓ مس منجس إثيوبيا إن رحب لنا يون السيتي بالسجن نقام منجس إثيوبيا كوين اللو مالت سلسلة كل سعر كباتنا مس منجساتيو أبراج دولو بوليتيكا قناتات كابتيك دم حجز نبرة فنتز زبالة سلزخونة كم يسألوكم تلك بعلوتان باونتان كسألونا بهراوي نحنا استراتيجيكا وزمدنا مس زبتاتي مس زبت تجراي ناخن الزامد ندلي زخونة بوليتيكا ودبنا تجراي نجبرو زمدنا
ክንድቲ ምስ ህዝቢ ንገብሮ ክኾን ኣይኽእልን እዩ ስለዚ ኣብ ትግራይ ርእሱ ዝኸኣለ ፖለቲካዊ ምዕባለታት ኣሎ ንሕና እቲ ኩነታት ንረብሓና ዝውዕለሉ ሓሳባት ተግባራት ዝምድናታት ምኽርታት ንለዋወጥ ኢና ካብኡ ሓሊፉ ሓደ ነገር ኣብ ትግራይ ስለ ዘሎ ወይ ድማ ኣብ ትግራይ ዘሎ ሕወሓት ካብ ቁጥጥር ማእከላዊ መንግስቲ ናይ ምውፃእ ተንደንሲ ስለ ዘለዎ ንቃልስና ይጎድኦ እዩ ዝብል ደው የብሎ እዩ ዝብል ምክንያት መረዳእታ የብልናን ይዕንቅፍ ዶ ዝኾነ ፖለቲካዊ ኩነታት ዕንቅፍ ዋላ ሓደ ውልቀ ሰብ ንጡፍ ውልቀ ሰብ እንተሓሚሙካ ትዕንቀፍ ኢኻ ትግምግም ካልእ ሓድሽ ሜላ ትገብር ብዝብል ንረኣኽቦ አንተ ወይ ነፀርትለይ ነራሲ ብቴክኒካላት ዘይኮይኑ ብካልእ በዚ ኮንቨንሽናል ወር ኢልካ ሶቲ ዕላማኹም ዘሎ እቲ ናይ ፖለቲካዊ ዓውዲ ፈጢሩ መንግስቲ ኢትዮጵያ ኣብቲ ከባቢ ብፅልዋ ነቲ ህዝቢ ኤርትራ ካብ ውሽጢ ለውጢ ንክመፅእ እዚኣ ተረዲኣትኒ ጀስት ንክሌሪፋይት ንክትከውን ብብረታዊ ዓይነት ሲ ኣይክንደልዮን ኢና ዝብል ርእቶ ወይ ድማ መርገፂ ዘለካ እወ እንታይ ብምንታይ ምባል ንዑ ገሊፅ የመስለካ ንኣብነት ኣብ ኢትዮጵያ 4-5 ክፍለ ሰራዊት ብዓሰርተታት ሽሓት ኣሃዱታት ክህልወና ይንደለን ምክንያቱ ብዶብ ጀሚርና ዓዲ ብዓዲ ከተማ ብከተማ ነፃ እናውፃእናሉ ንኸይድ ኩነታት ኣይፈቅድን እቲ ግዜ ሓሊፉ እዩ ትእዋኑ ካልእ ስትረፍሲ እዘን ኣዕዋፍ ብሰማይ ኮይኑ እንደሸግራ ዘለዋ እሰን እኳ ኣለዋ ስለዚ ምስ ግዜ ዝምፅን ቃልሲ ኢና ክነካይድ እንደሊ ኣብ ክንዲ 15,000 ሰራዊት 2,000 ሰራዊት እንድሕር ዳኣ ሃልዮምና ካብዞም 2,000 ሰራዊት ከዓ ምናልባት 50 እውን የድሊና ኮኑ እቶም 50 ግን ኤሊት ፎርስ ክኾኑ ኣለዎም ስለዚ ብዙሕ ስልጠናታት ክሓልፉ ኣለዎም ማለት እዩ እዚኦም ተጠቂምና ውሽጢ ዓድና ከመይ ጌርና ለውጢ ነምፅእ ንፁር እዩ መደባትና እቲ ሓደ ሓደ ኣብ ዓድና ከም ዓለባ ሳሬት ኮይኑ ንዝተፈላለዩ ታሕተዎትን ማእከሎትን መኮንናት ዓጊቱ ሒዙ ዘሎ ዓለባ ሳሬት ንዕኡ ምቁራፅ እዩ ዘድልየና እምበር ሓይልታት ምክልኻል ኤርትራ እውን ከም ማእከል ለውጢ ኢና ክንጥቀመሉ እንደሊ ምሽ ምስ ኢትዮጵያ ወይ ምስ ጎረባብቲ ሃገራት እናተጋጨወ ትርጉም ዘይብሉ መስዋዕቲ እናኸፈለ ክነብር ኣይንደልዮም እቲ ሓይልታት እቲ እውን ካብ ሕጂ እውን ኣብ ናይ ኢትዮጵያ ውሽጣዊ ኩነታት ብግዴታ ናይ ስርዓተ ግደፍ ኣትዩ ብዙሕ መስዋዕቲ ተኸፊሉ ዘይተረድአ ሰብ እናሃለወ ሕጂ ከዓ እንታይ ልዩ ኣመክንዩ ከእትዎም ክትብል ከለካ ትሽገረሉ እዋን ኣሎ ግን ኣብቲ ዓድና ናይ መልክን ዓፈናን ስርዓት ስለ ዝኾነ ግበር ኣይትግበሪ ወይ ዓደም ግደፈሎም ወይ ዝበልካ ግበረሎም ኮይኑ ኣሎ ነዚኦም ከምዚ ዓይነት ተፅዕኖ ዝገብሩ ወተሃደራውን ፖለቲካውን ሰንሰለታት ንዓኣቶም ከነማሓድሮም ኢና ንደሊ if you understand what I mean I think በሪሃት ለይራ I think no way እቲ ደማዊ ቃልሲ ወይ ድማ እዚ 30 ዓመት ደርግን ምፍራስ ተሰርሐ ኣብ ህዝብ ዋላውን ከም ክትገብሩን ህዝብኻ ከተጥፍእ ዓዲኻ ከተፍርስ ክንደይ ከወሰልካ ዝብል I think መሊስካ ያለኻ ውሽጣዊ ጉዳያት ጌርካ ምስቲ ውሽጡ ዘሎ ኤርትራ ኣኻለውጥ ክነምፅእ ዝብል ርእቶ ወይ ድማ ንፁር መትከሊ ዘለኩ መስለኒ I think ንፅርቲ ያሳ ቅድሚ ሕጂ ንፅርትያ ግን ከዓ ብሓገዝ ዕጥቂ ተረዲካ ቅድሚ ሕጂ እንታይ እዩ ኮንፊውዥን ዝነበረ ሰባት ኣብ ዋላ ብብረት ዶ ዋላ መሪሕና ከኣቱ ኢና ድብሉ ብዙሓት ዩቱባት ኣለዉ ኢትዮጵያ ዝነበሩ ሽም ገልፀልካ ይደልን እየ እዚታት ነቲ ሽም ንዓኻትኩም ብርጌድና ሓመዱ ታዓንቶ ደምፃ ስክለይ ነጥ ደይምጥርናፍ ብሓደ ደይ ምኳን ነቲ ድዕዘብ ሰብ ነቲ ደይካፈል ሰብ እዚኦም ስናይ ብሓቂ ድዮም ከም ዝብሉ ዘለዉ ዝብል ኣረኣይ ኣለዎ ስራሕቲ ኤርትራ 34 ዓመት ዝገበረ ቀሊል ሰራዊት ኣሎ ኣማቲሲ ይነወድ ኣብቲ ዞባሲ ብካልእ ክትብሎ ትኽእል ኢኻ ኣብቲ ዞባ ግን ትከቢድ እዩ ግን ታ መጨረሻ ዝበልካዮ ስኻ ዘራርባ ካብ ውሽጡ ንክመፅእ ንምስራሕ ዓብቲ ግደ ከም ትፃወት ኢኻ ኣብሪኻለይ ምስለኒ መርሓባ እሞ ኣብታ ናይ መወዳእታ እዚ ፅምዶ ዝረአ ዘሎ ሕጂ ኣብ መንጎ ሕወሓትን ስርዓት ኤርትራን ብኸመይ ትርእይዎ ኣለኹም ሓደ እቲ ናይ ሰላም ፅምዶ ዶ ትብሎ ወይ ድማ ህዝቢ ክሕወሶ ዶ ትብሎ እስኹም ከ ብኸመይ ትርእይዎ ወል ናትና ንፁር እምነትና ኣብዚ ኢሳያስ አፈወርቂ ዝመርሖ ጉጅለ ኣብ ኤርትራ ናይ ሰላም ሓይሊ ኣይኮነን ዝብል ድምድም መደምደምታ እዩ ዘለና ውዱእ መደምደምታ እዩ ዘለና ባህርያቱ ኣመፃፅኡ ፖለቲካዊ ንጥፈታቱ ተግባራቱ ናይ ሰላም ሓይሊ ንኸይከውን ይግድብዎ እዮም ኢልና ንኣምን ብዓቢኡ ምስ ህዝቢ ኤርትራ ዘለዎ ዝምድና ናይ ገዛእን ተገዛእን ተቐይሩ እዩ
ስለዚ እቲ ቀዳማይ ግርጭት ዘሎ ኣብ መንጎ እቲ ፖለቲካዊ ስርዓት ኣብ ኤርትራ ዘሎን ሓፋሽ ህዝቢ ኤርትራን እዩ እዚ እንድሕር ተፈቲሑ ንህዝቢ ኤርትራ ዘሳትፍ ዝኾነ ዓይነት ፖለቲካዊ ለውጢ እንድሕር ዘይተኣታትዩ እቲ ኣብ ኤርትራ ዘሎ ስርዓት ናይ ሰላም ሓይሊ ክኸውን ኣይኽእልን ዝብል እሙንቶ ኣለና እዚ ካብዚ ካብ ዝእምንቶ እዚ ተበጊስና ኢሳያስ ዝመርሖ ዘሎ ጽምዶ ነቶም ካልኦት ህዝብታት ነቶም ካልኦት ውድባትን ውልቀ ሰባትን ናይ ኣማራፂ ምስኣን ክኾን ይኽእል ናቶም ናይ ምርጫ ጉዳይ እውን ክኸውን ይኽእል ብዝተፈላለየ መንገዲ ክርድኦም ይኽእል እዩ ክታለሉ እውን ይኽእሉ እዮም ምናልባት ካልእ መደባት እውን ክህልዎም ይኽእል እዩ በናይ ኩርናዕ ይርእይዎ ብዘየገድስ ናብዚ ስርዓት ግደፍ ዝምረሉ ዘሎ ጽምዶ ዝኣትዉ ሓይልታት ኣጸቢቖም ክግምግሙ ፖለቲካዊ መረዳእትኦም ከስፍሑ ኢና ንመክር ተደይ ኮይኑ ውጽኢቱ ናብ ካልእ ግጭት ዘምርሕ እንተዘይኮይኑ ዘላቐ ሰላም የምጽእ ዝብል እምንቶ የብልናን እንታይ ደኣ ኩሉ ሳዕ ነቲ ህዝብና ብምድንጋር እቲ ኣብ ዓድና ዘሎ ፖለቲካዊ ስልጣን ዕምረ ስልጣኑ ንምንዋሕ ግን ይጥቀመሉ እዩ ብፍላይ ኣብ ከምዚ ሕጂ ቅድም ኣቢልካ ዝጠቐስካዮ ኩናትን ወር ኩናትን ኣብ ዝረበሉ ዘሎ እዋን ከምዚ ዘቑፀልፅል ጽምዶ ዝምድና ምትእኽኻብ ምትሕቋፍ ዝብል ዘቑፀልፅል ቃላት ተጠቂሙ ነቲ ስግኣት ንምብራድ ዝጥቀመሉ ሜላ ምዃኑ እውን ንፈልጦ ኢና እመነኒ ንሪኦ ፀናሕናሲ ክንደይ ኣክቲቪስት ትማል ንግሆ ብካልእ ዝጋለፁ ንብሩ ኣብ ኣስመራ ክኣቱ ርኢና እዮም ወል ንምንታይ ኣነ ዘይኣቱ መስለካ ኣነ ኣይቀርብኒ ኤርትራ በቲ ሓደ ሸነኽ ደኣ ይኹን እምበር ብዛዕባ ሃገረን ህዝበይን ዝቃለስ ዘለኹ ን10 ዓመት ፕላስ እየ ነው እንድሕር ንኣይ ዕድመ ዘይግበረለይ ኮይኑ ዕድመ መጉደፋ ኣፍልጦ ዘይግበረለይ እንተኮይኑ ሰጊርካ ዝግበሩ ጽምዶታት ተበግሶታት እዚኣቶም ግዜ መግዝኢ ነቲ ንቕሓት ናይቲ ሕብረተሰብና ናይቲ ከባብን መዝሚስካ ዝግበሩ ናይ ተራ ናይ ፖለቲካ ፀወታታት ወይ ሽጣራታት ኢልና ኢና ንገልጾም ህዝብና ህዝቢ ተኸባቢ ከዓ ካብ ሽጣራ ኣውፅኢና ንሱ ዝሳተፈሉ ፖለቲካዊ መስርሕ ምንጻፍን ምጽፋፍን እምበር ተደጋጋሚ ምትላል ዘውፅኦ ጉድኣት እምበር ጠቕሚ የብሉን ባህላየ ብፖለቲካ ዓይነት ተሪኢኻ ግን ኣብዚ ሕጂ ክሓተካ ዘለኹ እዚ ኩነታት ናብ ትግራይ ዘሎ ትርኢ ኣለኻ ፌደራል መንግስቲ ትግራይ ዘሎ ምትፍናን ብፍላይ ምስ ሕወሓት ሰሪዞኩም ኢልዎም ኣሎ ጌታቸው ናብ ኢትዮጵያ ምኻዱ ትርኢ ኣለኻ እዚ ነብሱ ዝኸኣለ ፖለቲካ ሃዋህው ካልኣይ ዓብይ ዓሰብ ናይ መሓዝ ቀይ ባሕሪ ናይ መሓዝ ናይ ምውናን ስልጣን ናይ ምንዋሕ ኣነ ክሪኦ ከለኹ ብማዕዶ ድኹን ዓይነት ምልካዊ ዓይነት ኣካይዳት ዝኸይድ ከምኡ ዓይነት መገዲ ይወስድ ውጊድ ውጅ እዚ ካባኻ እውን ዘይሰሓት እዩ ምስ ንሪኦ ዘለና ኢና ሕጂ ብክልተ ነገር ክትሪኦ ደለ ኣለኹ ኣነ ሓደ ፅባሕ ትግራይ እንድሕር ፌደራል መንግስቲ ብሓይሊ ከመርክኾም ፈቲኑ ጽምዶ ምስ ኤርትራ ከዋፅኦም ይኽእል ዶ ይክእልን ሓደ ኣብ ጎኖም ኣሎ ኤርትራ ማለት እዩ እዚ ብሓደ ዓይነት ትግራይ ረእዮ ካብዚ ትግራይ ኩልቲ ተመቂሉ ኣሎ መሪሕነት እውን የብሉ ናብ ሰዓት ንፁር ዝኾነ አንፎርቹነትሊ ኣብ ሕማቕ ብቁጠባዊ ዲኻ ብማሕበራዊ ኣብ ፅቡቅ የለን እዚኣ ተጠቂሙ ከንበርክኾም እንድሕር ፈቲኑ ፌደራል መንግስቲ ጽምዶ ምህላዎ ምስ ኤርትራ ሕቆዶ ይኮነውን ኤርትራ እዚ ተሓደ ብኻልኣይ ካ ትሪኦ ኣለኻ ዓሰብ ናይ ምውናን ዝዛረቡ ዘሎ ስርዓት ፌደራል ናይ ኢትዮጵያ ንፁር ገይርዎ እዩ ኤርትራ ምስ ዘረባ ቁጠባዊ ከም ዝትገልጾ ጽንዓኻ ክንረኸብ ዲና ዋላ ብመሳርያ ዲኻ ዋላ ብህዝቢ ዲኻ እቲ ቅድም እውን ምሻለካ እቲ ኤርትራውነት እቲ ሃገራውነት እዚ ስለ ዝነበረ እዩ እምበር 120 ሚልዮን ህዝቢ ን4 ሚልዮን ዋላ ተሪኢኻሲ እዚ ከዓ እንድሕር በይኑ ንክገጥም እንድሕር ኮይኑ ትግራይ ምስ ኤርትራ ምህላው ንክልቲኦም ሕቆ ኣይኮኑን ዶ ብፖለቲካዊ ዓይን ንሪኦ ኣለና ሕጂ እዚአን ብኸመይ ስኻ ትሪአን ከም ሻለካ ግደፎት ምልካዊ ምዃኑ ኣብ ኤርትራ ዘሎ ስርዓት ከምዚ ክትገልፆ ፅናሕ ሓስኻ ብፖለቲካ ክልቲኦም ክረብሕሉ ይኽእሉ ዶ ወል ካብ ከምዚ ዓይነት ኤግዚስተንስ የኽብለካ ዘለ እወ ካብ ከምዚ ዓይነት ህዝባዊ መሰረት ዘይብሉ ዝምድናታት ዝወሓዝ ሰላም ዝርከብ ረብሓ ኣሎ ኣምን እየ
ናይ ሰርቫይቨር ሕቶ ኮይኑ ክወስድዎ ዝኽእሉ ኣሰላልፋ ንሕና ዝሃብና ርእይቶ ንሃቦ ክወስድዎ እዮም ናተይ ርእይቶ ብዝግን እንታይ ይመስለካ ፍልይ ዝበለ እዩ እቲ ጉዳይ ናይ ህዝብታት ጉዳይ እዩ መንግስቲ ኢትዮጵያ ምን እንተኾነ ትግራይ ኢትዮጵያ እዩ ዓፋር ኢትዮጵያ እዩ ኩሉ ኢትዮጵያ ኢትዮጵያ እዩ ስለዚ ኣብ ኢትዮጵያ ዘሎ ፖለቲካዊ ቅልውላው ናብ ጎነፅ ብዘይምርሓሉ መንገዲ ክመርሖ ይመርፅ ኣብ ኤርትራ ዘሎ ስርዓት ኣብ ክንዲ መዓልቲ ግጭት እና ፈጠረ ናብ ናይ እናቱን ናይ ህዝቢ ኤርትራን ናይ ስግኣት ኩነት ዝመርሕ ነዚ ገዲፉ ፖለቲካዊ ስልጣኑ ብሰላም ናብ ህዝቢ ኤርትራ ናይ ምርካብ ኣንፈት እንተዝሕዝ ይመርፅ ኣብ ትግራይ ዘሎ ሕወሓት ንሱ ቀዳምነት ውድባዊ ህላዊኡ ማእከል ገይሩ ኣብ ክንሰርሕ ቀዳምነት ረብሓታት ናይ መላእ ህዝቢ ትግራይ ሂቡ ምስ ማእከላይ መንግስቲ ናይ ኢትዮጵያ ናብ ዝተፈላለየ ዘተታት ኣትዩ ክሰርሕ ይመርፅ እሱ ዘይፈቅድ ክሳብ ናብ ካብ ሰልፊ ናብ ምንፃል ወይ ምስጓግ ወይ ምስራዝ በፂሑ ኣሎ ኩነታት ናብኡ ክበፅሕ ኣይነበሩን ሕጂ እውን እንተበፅሐ ኣብ ኤርትራ ሕወሓት ኣብ ትግራይ ራሳ ሕወሓት ጥራይ ኣይኮነን ዘሎ ፖለቲካዊ ሓይሊ ብዙሓት ፖለቲካዊ ሓይልታት ኣለዉ እዮም እቶም ካልኦት ፖለቲካዊ ሓይልታት ናይ ህዝቢ ትግራይ ረብሓ ከቐፅልሉ ዝኽእሉ ምትብባዕን ሓይልን ክህቦም ይግባእ ምክንያቱ እቲ ውድብን ነቲ ናይቲ ውድብ ስያመን እዩ ዘኸሳይ ድማ ንህዝቢ ትግራይ ነታብኡ ዘሎ ተወዲቡ ኣብ ዝኾነ ዓይነት ውዳቤ ኣትዩ ከቃልሶ ዝኽእል ኣማራፂ የለን ማለት ኣይኮነን እንተወሓደ ካብ ኣብ ግጭት ኣቲኻ ሕጂ ከዓ ካልኣይ ግዜ ንህዝቢ ትግራይ ናብ መከራን ሽግርን ተእትዎ ካብዚ ሓይሽ ኣማራፂ ምድላይ ይምረፅ ባህላየ ከምቲ ዝበልካዮ እዚ ኩሉ ኣይኮነን እሞ ኣብዚ ዝበሃል ዘሎ ኩነት እንተኣትዮም ከእንተልካኒ መነኒ ዝዕወት የለን ብናተይ ምርዳእታ ዝዕወት ሓይሊ የለን እንታይ ደኣ ኩላቶም እቶም ስርዓታት ተለኻኺሞም እቲ ህዝቢ ብዙሕ ዋጋ ከፊሉ ካልእ ሓድሽ ፖለቲካዊ ኩነትን ጂኦግራፊን ኣብቲ ከባቢ ክፍጠር ዝኽእል እቲ ዝዓበየ ንሕና ንብሎ መንግስቲ ኢትዮጵያ ዋላ 120 ሚልዮን ገዲፉ ዋላ 300 ሚልዮን ይኹን ከም ኣሜሪካ በዝሃ ኣለዎ ንልዕላዊ መሬት ኤርትራን ንህዝቢ ኤርትራን ጎቢጡ ክነብር ኣይኽእልን እዩ ምክንያቱ ኣብ መወዳእታ ህዝቢ ኣይሰዓርን እዩ መትከላት ቁኑዕ ምትከላት ዝሓዘ ህዝቢ ኣይሰዓርን እዩ ኣብዚኣ ሓንቲ ነገር መንሽን ገብረልካ ዝኽእል ብዛዕባ ባሕሪ ጉዳይ ባሕሪ ባህል ኣሎ ንሕና ዝሓሸ ኣማራፂ ናብ ዝሓሸ ዘተን ልዝብን ስትራቴጂካዊ ስምምዕ ጌርካ ኢትዮጵያ እውን ከም ኢትዮጵያ ተኸቢራ ሙሉእ ናይ ባሕሪ ተጠቃምነት ክህልዋ ኣብ ኤርትራ ንዝመፁ ፖለቲካዊ ስርዓታት ነዚ ኣተሓሳስባ ክርዕምዎ ክንሰርሓሉ ንደሊ ኢና ናይ ተጠቃምነት ሕቶ ናይ ዋንነት ሕቶ እንተደኣ መፂ ግን ካልእ ሽግር ዝፈጥር ሕራይ መንግስቲ ኢትዮጵያ ሓያል ኮይኑ ንኤርትራ ወይ ንገለ ክፋል ናይ ኤርትራ ወይ ንደንካልያ ንዓሰብ ቋፃፀሮ በሎ እዚ ኣብ ሓደ እዋን ለይት ቀዳማይ ሚኒስትር መለስ ዜናዊ ተሓቲቱ ተዛሪብዎ ዝነበረ ዘረባ ኣሎ ክሊር እዩ ሕራይ ንሓዞ ኣይኮነን ዶ ዘምፃናዮ ኮነ እቱ ካብ ዓድና ነውፅኦ እውን ክንሸጠሉ ንኽእል ኢና ትወደብ ኢሉ ኣብቲ በረኸቲ ጎቦታት ናይ ኤርትራ ኮይኑ ኩሉ ሳይ ኤርትራዊ ክቃለስ ስለዚ ሒስካዮ ኣብ ውሽጥን ኣብ ደገን ዘሎ ንግዳዊ ሽግራትካ እንተ ኣጋደደ እንተ ተኣጓጎለ ዝሓልፈ ኣይኮነን ዶ ህዝቢ ኤርትራ ብዓለም ለኸ ደረጃ ፍልጦ ዘለዎ ናይ ቃልስን ፖለቲካን ተመክሮ ዘለዎ ህዝቢ ሕቱ እኳ ነገለ ክፋል ናይ የመን ሒዙ ንመላእ ዓለም ከመይ ኣሸጊርዎ ኣሎ ማእከል ቀይሕ ባህሪ ቀጠና እንዳ ተቆፃፀረ ኣብ ማእከላይ ምብራቅ ዘሎ ኩነታት ንኽጥቀም እንታይ እዩ ዝገብር ዘሎ ስለዚ ኤርትራውስ ክንዲ ሕቲ ኮይኑ ምሽጋር ክኽእል ይስእን ኢሉ ክሓስብ ዝኽእል ኣብ ኢትዮጵያ መንግስቲ እንተልዩ ኣነ እዚ ጌጋ እዩ ዝብል እዚ ክሕሰበሉ ዘለዎ ኣተሓሳስባ እዩ ስለዚ ንሕና ካብ ኩናትን ካብ ወራርን ምውራርን ንላዕሊ ናይ ሓባር ጠቕሚ ማእከል ዝገበረ ዝምድናታት ጌርና እቲ ከባቢ ሰላማዊ ኩነታት ዝቕፅለሉ ህዝቢ ብንግድን بوفرن زعبيرلو كنتات كفتر خاليو إثيوبيا خا
ስርዓት ግደፍ ኣብ ዝእለየሉ ኩነት ኤርትራ ዲሞክራሲያዊ ስርዓት ብምትካል ኣቢላ ዘይዳፋእ ናይ ተጠቃምነት ውዕላት እቲ መንግስቲ ክገብር እዞም ተቃለሲ ዘለና ተፅዕኖ ክንገብር ኢና ኣብ መወዳእታ ኩን ውስኖ እኮ የለን ዝኾነ ውዕል ዝግበር ዲሞክራሲያዊ ስርዓት ኣብ ኤርትራ ህዝቢ ዝመረፆ ምስ ተተኽለ እንተደይ ኮይኑ ንሕና ንዕኡ ከነቀላጥፍ እቲ ዝምረፅ መንግስቲ ከዓ ነዚ ሓሳብ እዚ ናይ ኢትዮጵያ ተራ ኣብ ምልዋጥ ስርዓት ግደፍ ኣጉሊሕና ብምርኣይ ሞሳ ናይ ኢትዮጵያን ነቲ ህዝብታት ክልቲኡ ሃገራት ዘለና ዝተገብረልና ደገፍን ናይ ሰላም ባህግታት ናይቲ ህዝብን ብምልዓል ኢና ንጉስጉስ እምበር ዝኾነ ፖለቲካዊ ውዳቤ ዝኾነ ተቃላሲ ፈሪሙ ብስም ህዝቢ ኤርትራ ዝህቦ ወላ ሓደ ነገር የለን ከምኡ እንተገይሩ እውን ሕጋዊ ይኩነን ዘይሕጋዊ ስምምዓት ብዙሕ ኣሎ ኢሳያስ እውን እኮ መዓት ዝሰምዕ ነይርና ዓሰብ ንኢማራት ንክንደዚ ዓመታት ሂብዋን ንብል እያ መወዳእታ ኢማራት ንብረቶም ገዲፎም ክኸዱ ኢና ርኢናዮም ኣይ ሕጋውን እዩ ዋላ እውን እንተዝፀንሕ ምተቃለስናዮ ክሳብ ብዲሞክራሲያዊ መንገዲ ብቆማሙ ምሕዳር ዝመረፅናዮ መንግስቲ ውዕል ዘይፈረመ ህዝቢ ኤርትራ ነዚ ከምዚኦም ዓይነት ውዕላት ክቕበል ግዴታ ይብሉን መርሓባ ስለዚ በዚ ሰፍሐ ናይ ፖለቲካ ኮንቴክስት ኢና ንሪኦ ንገብሮም ዘተታት ፖለቲካዊ ብስለት ዘለዎም ሰላም ማእከል ዝገብሩ እዩ ንሕና ኣብ ዝተፈላለዩ ሃገራት ኣውሮጳ ኢና ንነብር ዘለና ሰሪሕና ንነብር ናይ ሃገርን ናይ ወለዶን ሓላፍነት ኮይንና ቃልሲ ህዝቢ ኤርትራ ክቕፅል ህዝብና ካብ መዓት ክወፅእ ንቃለስ ዳ እምበር ንናእሽቱ ረብሓታት ኢልና ንግዛእ ኣይኮናን ካብ ኣሜሪካ ከይደ ኣነ ኣብ ኢትዮጵያ ዝረኽቡ ሓለፋታት ወላ ሓንቲ ክህሉ ይክእልኒ ትርዳን ለኻ ስለዚ እቲ ንገብሮ ፀላእ እውን ስለ ዘለና ብኣሉታ ኣድቨርታይዝ እናገበረ ንህዝብና ከሰክፍ ባህርያዊ እዩ ንሕና ግን ኤርትራውያን ኢና ህዝቢ ኤርትራ ዝኸፈለ ዋጋ ንፈልጥ ኢና ኣብቲ ከባቢ ሰላም ክመፅእ ኢና ንፅዕር ክብለካ ኢለ መርሓባ ብጣዕሚ እየ ደመስግነካ ነዚ ነዊሕ ዲስካሽን እዩ ነይሩ ብጣዕሚ እየ ደመስግነካ ናይ መወዳእታ ትብሎ ተልዩ ዕድል ክበካ እየ ወል ብዙሕ ግዜ ንዛረብ ስለ ዘለና ብዙሕ ዝበሃል የለን ኣነ ብንጹር ዝብሎ ህዝቢ ኤርትራ በብታ ዘለዋ በታ ዝኣምና ክቃለስ ክኽእል ኣለዉ ብኢትዮጵያ ስግኣት ኣለኒ ዝኣምን ንሕና ነቲ ስግኣት ከነብርድ ንቃለስ ኣለና እሱ ንዓና ግደፈልና ብካሊእ ይቃለስ ንሱ ብካሊእ ተወዳዲቡ ክቃለስ ተፀኒሑ ብኢትዮጵያ መዓት ሒዝናዮ እንተመፂና ተወዲቡ ስለ ዝፀንሕ ክገጥመና ክእል እዩ ተሰኪፉ በብጎድኑ እንድሕር ዳ ፀኒሑ ግን ንሕና እውን ብኢትዮጵያ ተላኢኽና እንተንመፅእ ኣብ ሓደጋ ኢና ክንእትዎ ንኽእል ስለዚ ህዝቢ በብቲ ዝኽእላ በብቲ ዝኣምነሉ ተወዲቡ ኣብቲ ከባቢና ሰላም ንክቕፅል ክሰርሕ ኣብ ውሽጢ ዓዲ ከዓ ብተስፋን ብሞራልን ነቲ ኩናትን ወረ ኩናትን ከተርፍ ናይ ውሽጡ ፖለቲካዊ ለውጢ ከረጋግፅ ክሓስብን ክፅዕትን እየ ዝመክር ይቐኒለይ መርሓባ ጥዕምስገ በረኹም ሸት ይቐኒለይ